ስራሕ ሓደ ካብቲ ንወዲ ሰብ ዕግበት ዝህብን ኣብ ዕለታዊ ንጥፈታት ህይወቱ ምቕረት ዝውስኽን እዩ። እቲ ምንታይ፣ ዝኾነ ዓይነት ሞያ ምውናን ኣብ ገዛእ ርእስኻ ዘለካ ክብርን ርእሰ ተኣማንነትን ዘበርኽ ብምዃኑ። ኣብ ዓለምና ካብ ዘለዉ ዝተፈላለዩ ሞያታት ብልምዲ ናይ ደቂ ተባዕትዮ ወይ ናይ ደቂ ኣንስትዮ ተባሂሉ ክፈላለ ንዕዘብ ኢና። ኣብ ሃገርና እንተመጺና እውን እዚ ርድኢት ዝጸንሐ እኳ እንተኾነ፣ ካብ ድሕሪ ናጽነት ኣትሒዙ ግና እቲ ብደቂ ተባዕትዮ ጥራይ ተባሒቱ ደቂ ኣንስትዮ ኣይደፍርኦን እየን ዝበሃል ሞያታት ብኣዴታትናን ኣሓትናን እዩ ዝዕየ ዘሎ። ገለ ካብተን ኣብ ምምራሕ መኪና ናይ ህዝቢ ኣውቶቡሳት ዝነጥፋ ዘለዋ ሞያውያን ደቂ ኣንስትዮ ንሓፈሻዊ ተመኩሮአን ናይ ሞያአንን ስድራአንን ዝስከማኦ ድርብ ሓላፍነትን ዝገልጽ ዕላል ናባኹም ከነብሎ ኢና። ርሑስ ዒድ ኣልኣድሓ እናበልና ሰናይ ምክትታል። ስመይ መርሃዊት ብርሃነ ይበሃል። ዕድመይ 47። ኣብዚ ሞያ ካብ ዝኣቱ 21 ዓመት ኣከባቢ ገይረ ኣለኹ። መጀመርታ ኣብ ገመል እንደ ጀሚረ ከም ፈተሪኖ ተሓይዝ ገንዘብ ማለት እዩ። ድሕሪ ኣብኡ ከለኹ ካልኣይን ሳልሳይን ኣውፅየ ማለት እዩ። 3 ዓመት ገለ ኸውን እየ ኣብ ገመል ሰሪሐ። ብድሕሪኡ ፓቴንት ስለ ዘውፅእ ካብኡ ከለኹ ከዓ ናብ ሓደ ትካል ኣምራ ኣብ ኮርኖ ዝበሃል ነይሩ፣ 2 ዓመት ኣብኡ ሰሪሐ ከም ኣውቲስታ ማለት እዩ። ብድሕሪኡ ከዓ ከም ኣውቲስታ ምስ ባንኪ ኣባይትን ንግድን 10 ዓመት ሰሪሐ። ሕጂ ከዓ 8 ዓመት ገይረ ኣለኹ ብህዝባዊ መጓዓዝያ። ደሓን እዩ፣ ድሌት ስለ ዝነበረኒ ኣነ ክጅምሮ ከለኹ ዋላ ሓንቲ ተሸገርኩን። ኣብ ገለ ከርእዩኻ ከለዉ ከም ጓል ኣንስተይቲ መጠን እውን ጓል ኣንስተይቲ እያ ገለ ብሉኻ፣ ግን ናተይ ኢልካ ተሒዝካዮ ዋላ ሓንቲ ጸገም ዝበሃል የብሉን። ኣብቲ ምምሃር ከ ዝተሸገርኪ ነይሩ ዶ? ቀልጢፍኪ ዶ ወዲእክዮ? እወ፣ ደሓን እየ። እቲ ካልኣይን ሳልሳይን ቀልጢፈ እየ ወዲኤ። ዋላ ካልኣይ፣ ኣብ ካልኣይ ዳርጋ ኣይተረፍኩን ከማን። ኣብ ሳልሳይ ቁሩብ ኣብቲ ናይ ከተማ ሓንሳእ ተሪፈ እምበር ጽቡቕ እየ ወዲኤዮ። ኣብ ሳልሳይ ሒዘ ናብ ትካል ክኣቱ ከለኹ ሳልሳይ ደረጃ እዩ ነይርኒ። እወ፣ ኣብ ትካል ምስ ጀመርኩስ ክምህሩ ጸኒሐ፣ ክጅምሩ ይምዝገቡ ነይሮምኒ ራብዓይ ደረጃ። ሽዑ ኣነ ኸኣ ከምዚኣ ከምዚኣ ናይ ቃል ሓሊፈ ኣለኹ እሞ ተሓባበሩኒ ምስ በልኩም ሕራይ ተቐቢሎምኒ። ኣብ ህዝባዊ መጓዓዝያ ኸኣ ራብዓይ ደረጃ ገይረ ማለት እዩ። ሽመይ ውዳሰ ወልዳ ይበሃል። ዕድመይ ከኣ 60 በጺሐ ኣለኹ። ምምራሕ መኪና ዳርጋ ተመላሊሰ ብምጥያስ ተማሂረ። ክመሃር ከለኹ ከኣኒ 6 ወርሒ፣ ኣብ 6 ወርሒ ከኣ ሳልሳይ ኣውፅኤ ማለት እዩ። ካልኣይን ሳልሳይን ኣብ 6 ወርሒ ተሓጋጊዞምኒ ማለት እዩ። ድሕሪኡ እውን ስራሕ ስኢነ ዓመትን 6 ወርሕን ኣብ ገዛ ኮፍ ኢለ። ድሕሪኡ እንዳ ገመል ኣለዉ ስራሕ ምስ በሉኒ ከኣ ተፈቲነ። ሽዑ ይሕለፉንን ናይ ተመክሮ ድሌት ነይርዎም። ዳሕራይ ግዜ ግን ተፈቲነ ኣትየ ከኣ ዋላ ሓንቲ ዝጸገመኒ ነገራት የለን። ልዕሊ 20 ዓመት ከኣ ገይረ ኣለኹ። ሉላ በረኸት እበሃል። 50 ዓመት ከኣ ዕድመ ገይረ ኣለኹ። ኣብ ስራሕ ነዊሕ እንድየ ገይረ፣ 24 ገለ ገምጋም ገይረ ኣለኹ። ፈቶሪኖ እየ ነይረ። 2 ዓመት ፈቶሪኖ ሰሪሐ። ዳርጋ 7 ዓመት ክኸውን ከኣ ኮንትሮሎ፣ ካብኡ ኣውቲስታ። 2014 ኣውፅኤ ኣለኹ። ሽመይ ኣመተ ጽዮን ኣምለሶም። ኮሚሽን ምጥያስ ባዕሉ ምሂሩና። ካብ ምጥያስ ከኣ ብፈተና ከኣ ናብ ገመል ህዝባዊ መጓዓዝያ ብርኪ ማሕበር ተቖጺረ። ኣብ ዝነበረ ነዊሕ ዓመታት ተመክሮ እዩ፣ ልዕሊ 20 ዓመት ጌርኪ ኣለኺ ስራሕ። እንታይ ክብደት ኣለዎ ስራሕ? ክትገልጽልና፣ ናይ ማእከል ከተማ እውን ብምዃኑ ኣበይ ኣበይ ሰሪሕኪ? ስራሕ ክብደት ኣለዎ፣ ደሓን እዩ ግን ለሚድናዮ። እምበር መስመር ኣብ ዝተፈላለየ እየ ትሰርሕ። ብፍላይ ሕጂ ማኪና እንተ ደኣ ተበላሽያ ናይ ዝኾነ መስመር ኢኺ ትሕዚ። ኣበይ ኣበይ መስመር ሰሪሕኪ ኣለኺ ክሳብ ሕጂ? ኣርባዕተ ነይረ፣ ሕጂ 12 ኣለኹ። ቅድም ስታንቶ ተሰሪሐ፣ ዓዲ ሰጉዶ ሰሪሐ፣ ማይ ተመናይ ከማን ከምኡ። ኣብ ዝኾነ መስመር ኢና ንምደብ። ኣብ 3 ወርሒ ግን መስመራት ንቀያይር ኢና። ኣብ ዝኾነ መስመር ሰሪሐ፣ ዋላ ሜዳ ኤርትራ ከለኹ ዓዲ ሓበሻ ከባቢ መስመር ኣርባዕተ ብምሉኡ ማለት እዩ። ኣብ ዝኣተኻዮ ትሰርሕ ኢኻ። ኣብዚኣ ካብ ዝመጽእ ግን ንውሕ ዝበለት ግዜ ኣብዚኣ እየ ገይረ። እታ ቀዳመይቲ ብጋራጅ ጌርካ ንዓርበ ረቡዕ ትመጽእ፣ ኣብ 6 ማለት እዩ። ካብ ዓርበ ረቡዕ 6:30 ተበጊስካ እንዳ ማርያም ትበጽሕ። ካብ እንዳ ማርያም ከዓ 7:30 ተበጊስካ ንዓርበ ረቡዕ መጺኻ ከዓ 8:30 ካብዚኣ ከዓ ነስመራ ትኣቱ። ኣብዚ ግዜ እዚ ሕጂ ናይ ሰዓትን ገለን ግዜ ኣለዋ። ኣብዚ ግዜ እዚ ሕጂ ነተን ካልእ ኣውቶቡስ ዘለወን ብኮ ትሕግዝ ማለት እዩ። ሓደ ጅሮ ትኸይድ፣ ድሕሪኡ ከዓ ሻሂኻ ሰቲኻ ከዓኒ 11:30 ከዓ ናብዚኣ ትመፅእ። ካብዚኣ ከዓ ፋዱስን ፈረቓን ከይድካ ከዓኒ ናይ ግዜ ምቕያር ኣኺላ ከዓ ትቕየር ማለት እዩ። ናይ ንግሆ ትኾነሉ ግዜ፣ ናይ ምሸት ኣብ ትኾነሉ ግዜ ከዓ ካብ እንዳ ማርያም 1:30 ተበጊሳ ዓርበ ረቡዕ መፂኣ፣ ካብዚኣ 2:30 ተበጊሳ 3 ገለን ትበፅሕ ኣብኡ። ኣብኣ ከዓ ልክዕ ከምኣ ግዜ ስለ ዘለዋ ኣብኣ ከዓ ሓደ መስመር ሰሪሓ ከዓ 4:30 ካብ እንዳ ማርያም ተበጊሳ ዓርበ ረቡዕ ትመፅእ። መሊሳ ከዓ ካብ ዓርበ ረቡዕ ከይዳ እንዳ ማርያም ከዓ ሰዓት 6:30 ካብኣ ተበጊሳ ከዓ በዚኣ 7:30 ኣቢላ ትውድእ። ፍልይ ይብል እዩ። ምስተን ንኣሽቱ ፀኒሕካ ብፍላይ ኣብተን ዓበይቲ ክትከይድ ከለኻስ ግምት ምስፋሕ የድልየካ ማለት እዩ። ምስቲ ፅበት ናይቲ ከተማ ንኣሽቱ መካይን ብሽክሌታ ኣጋር እውን ከምኡ ጥንቅቕ ኢልካ ተኸይድካዮ ግን ትለምዶ ኢኻ። መጀመርያ ይሕይለካ እዩ ከም ሓቂ። ድሓር ግን ትለምዶ ኢኻ። ህድእ ኢልካ እንተኸይድካ ከዓ ፀገም የብሉን ይበሃል እዩ። መጀመርያ ምህራም ጭራ ዳርጋ ዓመትን 6 ወርሕን ሰሪሐ። ማለት እዩ መጀመርያ ጀመርኩሉ። ድሕሪኡ ከዓ ዳርጋ 6 ወርሒ ከዓ ዓዲ ሰጉዶ ፅርግያ ከይተፀርገ ከሎ በቲ ሓመድ ናይ ቤት መኻእ እንዳተጠዋወኹ ኣብኡ ሰሪሐ ኣለኹ ማለት እዩ። ድሕሪኡ ከዓ 2 ዓመት ክኸውን በራዲዞ ሰሪሐ። ድሕሪኡ ሳታን ተኣቶ 15 ዓመት ሰሪሐ ኣለኹ ሳታን ተኣቶ። ምኽንያቱ በቲ ድሌት ናይ ሰብን ኣገልግሎተይን ሪኦም ይሰርሕ ነይረ ማለት እዩ። ሕጂ ከዓ መስመር ጎዳይፍ ቀይረ ማለት። ኣነ ንዓይ ኣይከብደንን፣ ምኽንያቱ ዋላ ሕልኽላኽ ከሎ ይፈኹሰኒ ሽዑ በፂሑ። እዚ ከብል እየ፣ እዚ ከብል እየ ኣይብልን እየ። ምኽንያቱ እንታይ እዩ ካብ ናይ በሻውል ዝኸፍእ የለን። በዓል ዓረብያ ኣትወኪ፣ በዓል ገለ ኣትወኪ፣ በዓል ገለ ኣትወኪ። ንዓይ ግን ክፉት ኮይኑ ከምዚ ነፃ ኮይኑ እዩ ዝረኣየኒ። ኣይከብደንን እዩ። ስራሕ ተሰሪሐ ፃዕቂ ሰብ ተልዩ ከዓ ይሕጎስ መሊሰይ። ክሰርሕ ኢለስ ፍናን ይስምዓኒ። ከቢድ እንድዩ፣ ቀሊል ኣይኮነን። 60 70 ሰብ ፅዒንኪ ክትከዲ ከለኺ፣ ናይዚ ኩሉ ህይወት ሓላፍነት ተሸኪምኪ ክትኸዲ። ግን ነዚ ከተብሊ ከለኺ፣ እንድሕር ተቐቢልክዮ፣ እዚ እዩ፣ እዚ እዩ እንተ ደኣ ኢልኪ፣ ወላ ሓንቲ ዝኸብደኪ ነገራት የለን። ማለት ቀሊል እዩ፣ ቀሊል ነገር እዩ። ጓል ኣንስተይቲ ኮንካ ኣብ ገዛ ዘለዉ ስድራ ክህልዉካ ይኹን ሓላፍነት ናይ ዘለካ፣ ምስዚ ስራሕ ብኸመይ ተዋህዶ ትኽእል? እዋ፣ ሕጂ እንታይ መሲሉኪ፣ ገዛ፣ ብሽፍቲ ስለ ንሰርሕ፣ ሓደ ሰሙን ናይ ንጎ፣ ሓደ ሰሙን ከዓ ናይ ምሸት ኢና ንሰርሕ። ሕጂ ትሰርሒ፣ 4:30 ትትስዒ፣ ሕጂ ንኣብነት ናይ ንጎ ተኾንኪ፣ 6ስ ወፂኺ ኣለኺ መኪና ሒዝኪ ማለት እዩ። ሰዓት 2 ከዓ ገዛ ትኣትዊ። ይፈኹሰኪ መሊስኪ፣ ኣይትደኽምን። ክንዲ ትደኽምሲ፣ ሰሪሐ ኢልኪ ንሓንጎልኪ ስለ ዘእመንክዮ፣ እንታይ ትኾኒ? ይፈኹሰኪ፣ ዝኾነ ነገራት፣ ፈኩስ ኮይኑ እዩ ዝረኣየኪ። ምሸት ከዓ ተፈዲስኪ ሰዓት 1 ኣቲኺ፣ ሰዓት 2 ኣቲኺ፣ ሰዓት 10 ገዛ ክትኣትዊ፣ ዝተረፈ ስራሕ ተልዩኪ፣ ንኣብነት ጓል የብለይን ኣነ ሕጂ ባዕለይ ኣብቲ ገዛ ህርኮትኮት ዝብል። ይሓጽብ፣ ምሸት ኣትየ። ኣይደክምን። ፍሬሽ ስምዓኒ፣ ሓጺበ፣ ገዛይ ወልዊለ፣ ገለ ቢለ፣ ኣቑሑተይ ኣላዒለ ይድቅስ። ንጎ ክትስእ ከለኹ ፍሬሽ ኮይነ ከዓ ትስእ። ደሓን እዩ። ኣብቲ ናይ ዕረፍቲ ግዜኻ ፍርቂ መዓልቲ ዘሎ፣ እቲ ዘለካ ናይ ገዛ ብዝተኻእለ መጠን ክትዓሞ ትፍትን ኢኻ። ንድሕሪኡ ኸዓ መጺኻ ኸዓ ናብ ስራሕ ትሰርሕ። ደሓን እዩ፣ ኣለዉኒ ንኣሽቱ ቆልዑ። ኣለዉ ምኽባድ ደኣ፣ እቲ ስራሕ ገዛ ከይወዳእካዮ ሓንሳእ ትመጽእ። ሓንሳእ እውን ንግሆ ተሲእኻ ቅድሚ እቲ ክተዕርፎ ዝግብኣካ ኣቐዲምካ ግዜ ከም ክኣኽለካ ምእንቲ ኣቐዲምካ ተሲእኻ ነቲ ዘለካ ጭቆ ድዩ መጎጎ ድዩ መስ ንዓኻ ከም ዝጥዕመካ ትገብሮ እምበር፣ ቢዚ ኢኻ ትኸውን ኣብቲ ገዛ ከይተረዳእካ እዩ እቲ ግዜ ዝኣክል። እወ፣ ናይ ኣደ ቁሩብ ጽግም እብለኒ፣ ክልተ ወዳት እንድዮም ደለውኒ። ኣወዳት ብምዃኖም ቁሩብ ግን ደቅኻ ከም ዝገበርካዮ የረድኡኒ፣ ተረድኦም። ከምታ ደረዳእካዮም ከኣ ንሶም ከኣ ብደሓን። መቸም እዚ ንእሽተይ ወደይ ሕጂ ንዓይ ምሂርኒ ክብል ይኽእል ሳልሳይ። ባዕሉ ይረድእኒ። ኣብቲ ናይ ስራሕ ገዛ ገለ ከም ስራሕ ትውዕልዮ ይኸብድ ዶ? ይኸብድ እዩ፣ ይሕግዙኒ ግን። እወ፣ ግዜ ናይ ብሓቂ እቲ ትካል ይሕግዘኒ እዩ። ኣብ ከጥብወሉ ዝኽእል ሰዓታት ይሕግዘኒ ነይሩ። ዋላ ኣብቲ ሕርስን ጥንስን እውን ኣብቲ ዘሸግረኒ ይሕግዘኒ ነይሩ። ዘይኮነ በዓል ቤተይ እውን ከም ዓቕሙ ነቶም ቆልዑት ይሕግዘኒ። ኣደይ እውን ካብ ጎነይ ኣይተፈልየትን። ኣብ ዝጥዕማ ከምኡ ደቂ ሓወይ ይሕግዛኒ። ዝኾነ ነገር ድልየት እንድሕሪ ሃልዩካ ኣነ ክበጽሐ እንተኢልካ ክትበጽሖ ዘይትኽእል ከቢድ እዩ። ኣብ ጉዕዞኻ ከጋጥመካ ብፍላይ ኣውቲስታ ኮይንካ ናብራ ናይ ገዛ ህይወት ክትመርሕ ክብድ ዝበለ እዩ። ግን ክኽእሎ እየ፣ ነቲ ስራሕ ክበጽሖ እየ እንድሕሪ ኢልካ እቲ ህዝቢ ይሕግዘካ፣ ወላ ገዛውትኻ ከባቢኻ ኩሉ እዩ ኣጆኻ ኢሉ ደተባብዓካ። ስለዚ ሞራል እንድሕር ጌርካ ምስቲ ህዝብኻ ብጣዕሚ ኢኻ ጽቡቕ ትኸይድ። እስከ ምስ ናይ ከተማ ናብ ርሕቕ ዝበለ ቦታታት ምዃኑ እንታይ ፍልይ ትረኽቡ እስኪ? እንታይ ፍሉይ ጸገም ኣለዎ? ክብደት ብኸመይ ትገልጾ? እዚ ሓይሽ ይብል ኣነ። ምኽንያቱ ንውሕ ዝበለ መንገዲ ትመጸላ ቁሩብ እዚ ናተይ እንታይ ፍልነት ኣለዎ? እዚ ጻዕቂ ዓበይቲ መካይን ኣለዎ። እንደገና ኸዓ መስመሩ ቁሩብ ጽብብ ዝበለን ጥውይዋይን ስለ ዝኾነ ቁሩብ እምበር፣ ካብቲ ኣብቲ ከተማ ጻዕቂ ብሽክሌታን መካይን ዘለዎስ ኣብዚ ሓይሽ። ንዓይ ከኣ ደሓን ኣይጸላእክዎን። ኣነ ገነት መንግስቱ ይበሃል። ናይ ብሓቂ ጽቡቕ እዩ፣ የቕንኣኻ እየን። ማለት ከምኣተን ክትኮን ከማንስ ትደሊ ኢኻ። የቕንኣኻ እየን ከኣኒ። ናይ ብሓቂ ብጣዕሚ ንፉዓት እየን ዘለዋና። ንዓና ከማንስ ሞራል እዩ። ኣርባዕተ ኣዋልድ ኣለዋና ማለት እዩ። ብጣዕሚ ከኣ ንፉዓት እየን። ናይ ገዝአን ኣጽፊፈን፣ ኣብዚ ኸኣ ምሳና ምስርሐን ናይ ብሓቂ ዝድነቓ እየን። መርሃዊት ብጣዕሚ ንፍዕቲ እያ። ከም ኩለን ኣዋልድና ንፍዕቲ እያ። እሞ ኸኣ ኣብ መስመር ዓርበ ረቡዕ ኸኣ ከምዚ ኢላ ብምስራሓ ናይ ብሓቂ ንዚ ኩሉ መገዲ ተጓዒዝካስ ንዑ በዲሃ ብምስራሓስ ናይ ብሓቂ ንፍዕቲ ጓል ኣንስተይቲ እያ ክብል ዝኽእል። ታደሰ ካሕሳይ ይበሃል። ኣብዚ ምምሕዳር ከባቢ ዓርበ ረቡዕ ነባሪ እየ። ብዛዕባ መርሃዊት ብጣዕሚ ካብተን ብሉጻት ደቂ ኣንስትዮ እዚ እሞ ኸዓ ኣብዚ በዳሂ መንገዲ፣ ኣብዚ መንገዲ ናይ ዓርበ ረቡዕ እዚ ቁልቁል ዝበዝሖ፣ ዓቐብ ዝበዝሖ እሞ ምስ ቆልዓ ሰበይቲ ሒዝካ ኣብ ምንቅስቓሳ ብጣዕሚ ንፍዕቲ ኣውቲስታ ካብ ወዲ ተባዕታይ ንላዕሊ። ብኻልእ ብጠባይ መንገዲ ተመጺኻ እውን ተምሃሮ ብዙሓት እዮም ኣብ ቦታና ጭቕጭቕ ዘለዎ። ሓደ ተምሃራይ ክተርፍ ዘይደልዮ። ዓበይቲ ኣረጋውያን ከዓኒ ክብሪ ዘለዋ፣ ቀዳምነት ክትቦም ትደሊ። ንዝኾነ ነገር ዝበለጸት ናይ ብሓቂ ነዛ ዓዲ ኣዝያ ጠቒማቶ። ልክዕ ከም ወላዲት ኮይና ተምሃሮናን ነዚ ዓበይትን ኩሉ ኣመጣጢና ትኸይድ ሰብ እያ። ብጣዕሚ ኩሉ ማለት ሲ ንሕና ሓቂ ብሃገርና ትዕድልቲ ኣለና እንድዩ። ኣብ ደቂ ኣንስትዮና ሲ ብብረታዊ ቃልሲ ንሕና ጀሚርናዮ ተባዓት እየን። ብጣዕሚ ኩሉ ነገር በዲሀን ዝመጻ እየን። ሕጂ እቲ ፍሉይነት እቲ ናይ ሜዳ ብጦርነት ተመስከረለን እዩ። ኩሉ ዝፈልጦ ዓለም ሙሉእ ዘድነቐን እንድዩ። ኣብቲ ናይ ኣውቲስትነት ግን ሕጂ ድሕር ኢሉ ዝመጸ እዩ። ኣብዚ ናጽነትና ኢና ንርእየን ዘለና። ከምዚ ዓባይ መኪና ሒዘን ሲ ልክዕ ንእሽተይ መኻይን ሒዛ ንርኢ ኢና። ውልቀ ከምዘን ዓበይቲ እቶብዚአን ግን ናይ ክንደይ ሓላፍነት ተሰኪምካ ናይ ህዝቢ ተጠንቂቕካ ክትከይድ ከለኻ ከምዚ ሒዛ ከለዋ ኣነ ብፍሉይ ነገር እየ ዝሪኦ። ናይ ብሓቂ የደንቓ፣ ዝድነቓ እየን። ክትሰርሕ እንተ ደኣ ኢልካ ንነብስኻ ኣእሚንካዮ፣ ዋላ ሓንቲ ደጸግመካ የለን። ካብ ደቂ ተባዕትዮ፣ ከም ደቂ ተባዕትዮ ልዕሊኦም እምበር ትሕቲኦም ኣይትኸውንን ኢኻ። ከም ጓል ኣንስተይቲ ንነብሰይ ከመጉስ ኢለ ዘይኮንኩ፣ ሓፈሻዊ ክሰርሕ ኢልካ ንሓንጎልካ ክትእምኖ ኣለካ። ይእሚንካ ኸኣ ልዕሊኦም ከም ትሰርሕ ኸኣ ትፈልጥ ኢኻ ማለት እዩ። ሽመይ ታሪኽ እበሃል። ፈተሪኖ። ውዳሰ ኣብ ስራሕ ጽፉፍ ስራሕ ዘለዋ እያ። ምስ ህዝቢ፣ ምስ ፈተሪኖ፣ ምስዞም ኣብዚ እንዳ ገመል ዘለዉ ብሓፈሻ ኩሉ ነገራታ እንደ ጽፉፍ እዩ ስራሓ። ካብ መኪናኣ፣ ኣዘዋውራኣ፣ ጽሬታ፣ ኣዘዋውራኣ፣ ምሽ ንዓኣ ንዓይ ክተርእየኒ ብዙሕ ክሳይ እያ ትገብር። እንደ በቃ ህድእት እያ፣ ኣዘዋውራኣ ጽፉፍ እዩ። ብናታ ጥራሕ ኣይትኸይድን እያ። ብናተይ እውን ብነቲ ዘለኽዎ ግዜ ትሕግዘኒ፣ ክመሃር ተተባብዓኒ፣ እቲ ሞያ ብዙሕ ነገር ክሳብ ክትገብረኒ ትደሊ ሰብ እያ። ንፍዕቲ እያ። ብጣዕሚ ጽፉፍ ኣሰራርሓ ኣለዋ። ኣዘዋውራኣ፣ ክብሪ ሰብ፣ ኩሉ ነገራታ በቃ ንውዳሰስ እንድዒ ክገልጻ ኣይክእልን እየ። ኣልማዝ ዳዊት እስቲፋኖስ ይበሃል። ተቐማጢት ንኡስ ዞባ ሰምበል ኮይነ፣ ንሉላ ኸኣ ኣብዛ ሰምበል እየ ዝያዳ ኣብ ኩሉ መስመር ርእያ እንዴ። ብሓፈሻ ኸኣ ኣብዛ ሰምበል ሕጂ ኣብዛ ወርሒ እዚኣ እውን ደጋጊመ ርእየያ። ንፍዕቲ፣ ለዋህ፣ ፍልይቲ ጓል ኣንስተይቲ ምዃና ጥራሕ ዘይኮነስ ልዕሊ ደቂ ተባዕትዮ ፈቃር ናይ ስራሕ ሰብ ምዃና እፈልጥ። ሽመይ ብስራት ተስፋኣለም እበሃል። ዝሰርሓሉ ትካል ከኣ ገመል ህዝባዊ መጓዓዝያ። ሉላ ንዓይ መሳርሕተይ ጥራይ ኣይኮነትን፣ እንኮላይ ኣደይ እያ። ምኽንያቱ ኣነ ክነግረኪ ጸኒሐ ሓዳሽ እየ። ሓደሽቲ ምዃንና እዚ ስራሕ ከኣ ብዙሕ ዓቕሊ፣ ትዕግስቲ ዝሓትት እዩ። ምኽንያቱ ምስ ብዙሕ ሰብ ኢኻ ትውዕል። ኣብ ኩሉ ነገር ከኣ ንዓይ ከም ኣደ፣ እቲ ስራሕ ከኣ ልዕለይ ንሳ ስለ ትፈልጦ ብጣዕሚ እያ ትሕግዘኒ፣ ብጣዕሚ እያ ትተሓባበረኒ። ብልቢ እየ ዘመስግና ከማን። ስራሕ ብልቢ እያ ትመልኮሳ። ናይ ብሓቂ እያ ከኣ ትፈትዎ። ኣነ ኸኣ ከምቲ ንሳ ትፈትዎ በቲ ናታ፣ በቲ ንሳ ትሰርሖ፣ በቲ ንሳ ክትዝውር ከላ መኪና ዝሪኣ፣ ኣነ ከም ብስራት ይቐንእ። ናብቲ ንሳ ደላቶ ደረጃ ክድይብሲ ይሓልም ብውሽጠይ፣ ይሓስብ። ምስ ጓል ኣንስተይቲ ብምዃንኪ ነዚ ሞያ ብዙሕ ተባዕትዮ ዝያዳ ዝደፍርዎ እሞ፣ ንስኺ ጓል ኣንስተይቲ ኮንኪ ስራሕ ሞያ ምህላውኪ እንታይ ይስምዓኪ? ካልኦት ደቂ ኣንስትዮ ከ እንታይ ትብሊ? ስራሕ ጥዑም እዩ። ምኽንያቱ ስራሕ ክብረት እዩ። እንተ ደኣ ኣኽቢርካዮ ኢኻ ኩሉ ሰብ ደኽብረካ። ስራሕ ክብረት እዩ በስ። ንሕና ግዳ ናይ ዕድል ረኺብና፣ እዘን ናይ ሎሚ ወለዶ ደለዋ ግን ዕድል ኣሎ። ክጥቀማሉ ከኣ ኣለወን ዕድለን። ገለ ገለ ሕጂ ሰምበል ኣለዋ፣ ኣርባዕተ ሓሙሽተ ንመሃር ኣለና። ማማ ልኡላ ኣረድእኒ፣ ከምዚ ከምዚ ይብላኒ፣ ኣጆኽን ወዲእኽና ክርእየክን ኣለኒ፣ መጺኽን ከኣ ንገራኒ ይብለን። ሞያ ጽቡቕ እዩ፣ ክጥቀማሉ ከኣ ኣለወን። ደሓን ዝኾነ ዕድል ኣለና ሕጂ። ብጣዕሚ እየ ሕጉስቲ፣ ምኽንያቱ ድሌት ከኣ ነይረኒ። ምስቲ ድሌት ዝነበረኒ ኣብቲ ድሌተይ ምብጽሐይ ብጣዕሚ ዕግብቲ እየ። ካልኦት ከምዚ ከማይ ንኣሽቱ ደቀይ ኣሕዋተይ ከኣ ክስዕብኦ ደስ ይብለኒ። ኣብ መጀመርያ ዳርጋ ሓንቲ ከጅጃ ጥራይ ትበሃል እያ ኣውሲሳ ኣብዚ ገዛ ጸኒሓትኒ ንዓይ። ብድሕሪኡ ፍረወይኒ መጀመርያ ኩሉ ሰብ ይጥምተና ነይሩ። ከም ኣውሲሳ መጠን ብዙሕ ኣይነበረን። ግን ዝያዳ እቲ ሰብ፣ ዝያዳ ተሳፈርቲ፣ ብዙሓት ሰባት ኣጆኹ ኢሎም የተባብዑኻ እዮም። ስጋብ ሕጂ ልዕሌና ክንድዚ ዓመት ዘዊርና ኢሎም ብጣዕሚ እዮም ህዝብስ ኣዝዩ እዩ ስጋብ ሕጂ የተባብዓና እዩ። ኣብቲ መጀመርያ ግን ኩሉ ሰብ እዩ ንዓኻ ጥምተካ፣ ብጣዕሚ ኢኻ ትስከፍ። ኣውሲስታ ኣዋልድ ኣይነበረን ኣብቲ ግዜ እቲ። ውሑዳት ኣዴታት የተባብዓኻ እየን። ሓንቲ ግን ደጋጠመትኒ፣ ኣትያትኒ ፍሬን ምስ ሓዝኩ ኡይ ኢሎም፣ "ዋ፣ ካብ ጓል ትህረምሲ ብወዲ ተባዕታይ ክትህረም" ገለ ኢሎም ኣብቲ መኪና ምሉእ ጫቕጫቕ ኢሎም ፍርቂ ፍርቂ ኮይኖም ኣብ ክትዓት እዮም እቶም ህዝቢ። ስለዚ መብዛሕትኡ ህዝቢ ግን የተባብዓካ እዩ፣ ኣጆኻ ይብለካ እዩ። ንሓንቲ መዓልቲ ዘጋጠመት እንታይ ነይራ? ሓደ ብሹቕ ክመጽእ ከለኹ፣ ሳቷ እንተኣቶ ነይረ፣ ብሹቕ ክመጽእ ከለኹ፣ ኣብቲ ዓቐብ ክድይብ ከለኹ፣ ሓደ ናይ መርዓ ዝሓዘ ወዲ መኪና መጺኡ ኢሉ ሸተት ኢሉ ነታ መኪና ትንክፍ ኣቢልዋ። ሕጂ ንምንታይ ተንኪፍካያ? ደው በል ተበልክዎ፣ ጓል ኣንስተይቲ እንድያ፣ ዝኾነ ነገር ከተብሎ እያ ኢሉ፣ በቲ ኣተሓሳስባ ናቱ ማለት እዩ። ደሓን ንረዳዳእ፣ ደሓን ደይ ናይ መንግስቲ እያ፣ እንታይ ክትገብረልኪ? ኣይፈልጥዋን እዮም ገለ ኢሉኒ ማለት እዩ። ትንክፍ ኣቢልዋ ነታ መኪና። ናይ መንግስቲ እኮ ሕድሪ እየ ተዋሂበ፣ መንግስቲ ከኣ ክትሰርቆ ዘይኮንካስ ከተልምዖ ኣለካ። ታዋይ፣ እንታይ እዋ ኢኻ ንስኻ ኣነኣኢስካ ንጓል ኣንስተይቲ ከምዚ ትብላ? ኣይፈልጥን እየ ኢለ ተራፊክ ተጸጊዑ ጸኒሑ፣ ካሽዓ እንታይ ኢልዎ? ሕለፍ፣ እቲ ዝበለትካ ዘረባ ይኣክል። ንስኻ ግን ከም ስርቂ ሃሪምካ ንዓስ ክትሃድም እዩ ዕላማኻ ነይሩ ማለት እዩ ኢሉ። እዚኣ ዘጓነፈትኒ ኣላ። ፍስሐ ኣረጋይ ምራጭ ይበሃል። ተቐማጢ ሰምበል እየ። ብጣዕሚ ጽቡቕ እየ ትገልጻ ኣነ። ምኽንያቱ፣ ንሉላ ጥራሕ ደይኮነ ነዘን ኩለን ደቂ ኣንስትዮ ዝዝውራ መኪና ቀደም ዘይነበረ ነገር እዩ። እዚ ሕጂ ምስ መንግስትና ኣተኣታትይዎ ዘሎ ጽቡቕ ባህሪ ዝተኣታተወ ደቂ ኣንስትዮ ፍርቂ ሓይሊ ናይ ሃገር ወይ ናይ ደቂ ተባዕትዮ ምዃነን፣ ዘብርሃልካ ሓደ ጽቡቕ ነገር እዩ። ብዝኾነ እዛ ሉላ ከኣ ንፍዕቲ ጅግና ናይ ብሓቂ። እቲ ናይ መጀመርያ ግዜ ማዕርነት ዝኣምነለን ሰብ ኣይነበረን፣ ግን ናይ ብሓቂ እቲ መሪሕ ውድብ ብብርቱዕ ዝኾነ ስነ ፍልጠታዊ መንገዲ ምሂሩ፣ ኣሰልጢኑ፣ ንሕና ከም ንኣምን ገይሩና። ብርግጽ ከኣ ደቂ ኣንስትዮ ፍርቂ ሓይልና ምዃነን ከኣ ኣሚንና ማለት እዩ። ይቃለሳን ዋላ እዘን ኣብዚ ዝጸንሓና ደቂ ኣንስትዮ መኪና ዝዝውራ ጥራሕ ደይኮነ፣ ካልእ ሓያል ዝኾነ ስራሕ፣ ትራክተራት፣ ዶዘራት፣ ክሳዕ ታንክታት፣ ሄሊኮፕተራት ዘብርራ ደቂ ኣንስትዮ እውን ተራእየን እየን። ስለዚ እቲ ናይ ደቂ ኣንስትዮ ባህሪ፣ እቲ ናይ ደቂ ኣንስትዮ ኩነታት ንኽገልጽ እንተኾይኑ፣ ቀለምን ወረቐትን ከማን ኣይኣኽለካን እዩ። ንምሉእ ህዝቢ ኤርትራ ዒድ መብሩክ እብሎ። ብፍላይ ከኣ ንሃይማኖት ምስልምና፣ ብዝያዳ ከኣ ንህዝቢ ዓርበ ረቡዕ ርሑስ ዒድ። መጀመርያ ንዓኹም የቐንየልና። ኣብ ምክልኻል ዘሎ ወደይ ህያብ ተኽለ፣ ነዞም ስራሕና ኸኣ የውሃና ክብሎም እደሊ። ደቂ ኣንስትዮ ናይ ብሓቂ ከምዚ ናተን ዕድል እውን ንዓና ተዝፍጠር እሞ ንሕና እውን ከምኣተን ተማሂርና እውን ካልኦት ዝደልያ ደቂ ኣንስትዮስ ኣለዋ። በዚ ትካል መገዲ ከምኡ ዓይነት ዕድል ተፈጢርልና ተማሂርካስ ከምቲ ናቶም ክኾና ዝደልያ ስለ ዘለናስ ከምኡ እውን ባይታ ተዝፍጠረልና ናይ ብሓቂ ዝበለጸ ይብል። ምኽንያት ዒድ ኣልኣድሓ ንኹሎም ኣመንቲ ምስልምና ርሑስ ዒድ ክብል እኽእል። ዝተረፈ ንምሉእ ህዝቢ ኤርትራ ርሑስ ዒድ ክብል እኽእል። ንኹሎም መሳርሕተይ ናይ እንዳ ገመል ሓለፍተይ ይኹኑ መራሕቲ መካይን ይተሓባበሩና እዮም። ይተሓባበሩና ሞራል ጥራሕ እዮም ዝህቡኻ። ከመስግኖም ይፈቱ። ደቂ ኣንስትዮ ከዓኒ መኪና ከቢድ እዩ ገለ ኢልና ከዓ ከነነኣእሶ የብልና ነብስና፣ ክንሰርሕ ኣለና።